ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓን እየ እግዚኣብሔር ይመስገን። ንስኻትኩም እውን ኣብዚ ዘለኹምዎ ሰላም ክትኾኑ ትምኒተዩ እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሕሪትን ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ። ቅድሚ ናፍቲ ዛንታ ምባለይ ግን ኣብዚ ቻነል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ሼር ብምግባር ጀምርዎ ክብለኩም ይፈቱ። ናፍቲ ዛንታ ክብለኩም ሰናይ ምክትታል። ፍቕሪ ኣጋጣሚ ሓሲብካሉ ወይ እውን ገሚትካዮ እተኣቶ ይኮነን። በቃ ፍቕሪ ኣጋጣሚ ተወሊደ ዝዓበኹ ካብ ከተማ ውፅእ ኢላ ኣብ እትርከብ ኣብ ገጠር ወለደይ ኣብዚ እቶ ዝበሃል ሓፍትን ጥሪተነ ይነበሮምን ንዓይኒ 7 ኣሕዋተይን ንፍርቂ እንዳሓረሱ እዮም ኣዕብዮምና። ኣብ ገዛና እኹል ፍቕሪ ነይሩ። ንከባበር ንሰማማዕ ንፋቶ ኢና ነርና። ተምሃሪት 10ይ ክፍሊ ምስ ኮንኩ ግና ፀገም ገዛና ኣዝዩ ስለ ዝዘየደ ንኸተማ ኸይደ እንተስ መዓልታዊ ሸቂለ እንተስ እንዳርኹባት ኣትየ መገልገሊት ክኸውን ምስ በዓል ኣቦይ ተዘራሪብና ወሲና ንኸተማ ኸድኩ። ኣበለው ዝተባሃሉ እንዳርኹባት ተቖፂረ ኩሎም ሰብኣዮም ይኹኑ ሰበይቶም ከም ጓሎም ይርኢኒ ይንከባኸቡኒ። እተን ኣዋልድ ደቆም ድማ ዝፀበበን ክዳውንቲ ጫማ ይህባኒ። በቃ እቲ ገና ቆልዓን ከለኹ ረኺበዮ ዘይፈልጥ ረኺበ። ብዙሕ ግዜ ካብ ሶኒ ክሳዕ ቀዳም ድሕሪ ሰዓት ኣብ ገዛ ውዒሎም ኣይፈልጡን። ጾም እንትኸውን ምሸት ጥራሕ መፂኦም ድራር ይበልዑ። ስዕረት እንትኸውን ድማ ንግሆ ይቆርሱ ምሸት ይምለሱ። ሰንበት ድማ ተኣኻኺቦም ኣብ ገዛ ይውዕሉ። ኩሉ ዝሰርሑ ስራሕቲ ብማሽን እዩ። ክዳን ብማሽን፣ እንጀራ ብኤሌክትሪክ፣ ፀብሒ ብኦፍን እየ ዝሰርሕ። እዚ ዝበሃል ፃዕቂ ስራሕ የብለይ። ኣብ መንጎ ድማ እቲ ዘቋረፅክዎ ትምህርቲ ድማ ምሸታዊ ክቕፅል ገይሮምን እዮም። ኣብቲ ገዛ ከም ጓና ከም ሓንቲ ሰራሕተኛ ይኮንኩን ዝቁፀር። ልክዕ ከም ጓሎም ይንከባኸቡኒ የኽብሩንን እዮም። ከምዚ ቁፃር ዘይኮንኩስ ቤተሰብ ውላድ ምዃነ እየ ዝሓስብ ነይረ። ሓደ ንሂወተይ ዝቐይር መንገዲ ግን ኣብዚ ሰዓት ተፈጠረ። ኣቤል ወዶም ብቤተሰብ ንዝመፀትሉ ቆልዓ ንኽምርዓው ይሓትዎ። ኣቤል ድሌት ኣይነበሮን። ንምእንተ ወለዱ ግና ሕራይሉ ቤተሰብ ናፍቲ እንዳጓል ተላኢኹ ሕራይ ተባሂሎም መዓልቲ ፈለዩ። እታ ንኣቤል ዝተሓፅየት ግና ካሊእ ፈታዊ ነይሩዋ። ንገዝኣ ክተእምኖም ፈቲና እንተብኣ ግና ካብ ቃለይ ወፃኢ ዝኸውን ነገር የለን ኢለ ቆቢፅዋ እዩ። በቃ መዓልቲ ተቆሪፁ ዕዱማት ዓዲምና ኢና ኢሉ ካልኣይ መዓልቲ ነዚ ጉዳይ ከይተልዕሎ ኣጠንቂቕዋ እዩ። ኣብ ገዛ ሙሉእ ምድላው ይግበረሉ። ነቲ መርዓ መዓልቲ ሓደ መዓልቲ ጥራሕ ይተሪፍዎ። ኣዲኡ ነብኡን ከም ሎሙዓንቲ ተሓጊሶም ርእዮም ኣይፈልጥን። ኣጋምሸት ግና እቲ ዝወዓለ ሓጎስ ብሓደ ግዜ ናብ ሓዘን ተቐይሩ። ኣቤል ኩነታት ናይ መርዖኦም ፕሮግራም ክዘራረቡ ናብ መርዓት እንተደወለ ስልከ ይሰርሕን። ናብ ቤተሰብ እንተደውል ድማ መደቀሲ ክፍላ ዕፁ እዩ ኣይትኸፍተናን ኢሎምዎ። ዳርጋ ንኸባቢ 2 ሰዓት እቲ ዝተፈጠረ ነገር ንበይኑ ሒዝዎ ንኣኽረኽባ ፈቲኑ ግና ኣይኮነን ኣይከኣለን። ምስ ጨነቆ ግና ንሓደ ዓርኪ ርእሲ ናፍቲ ገዛ ሰዲድዎ ሒዝዎ ዝተመለሰ መልሲ ግና መሕዘንን መደንገፅን መልእኽቲ ነይሩ። እታ ምርዓት ምስቲ ናይ መጀመርታ ዓርካ ተታሒዞም ከም ዝጠፍኡ ንኣቤል ነጊርዎ። ኣብዚ ሰዓት ኣቤል ኣመና ሰንበደ። ነዚ ዘረባ ሒዝዎ ስቕ ክብል ወሲኑ ነይሩ። ግና ፅባሕኸ መርዓት ጠፊኣ መርዓት ስለዘየላ እቲ መርዓት ጠጠው ኢሉ እዩ ኢሎም ድዮም ነቲ ዕዱም ክመልስዎ። ኣመና ዘፍርሕን ዘስካሕክሕን ኮነ። ነዚ ነገር ድማ ፍርሕ ትብዕ እንዳበለ መጀመርታ ንዓብዩ ሓዉ ንመሓሪ ነጊርዎ። መሓሪ እዩ ንኩሉ ቤተሰብ ተዛሪቡ። ኣዲኡ ሕምምቲ እየን ሕማቕ ከይገጥሞም ፈሪሖም ነይሮም እዮም። መሓሪ ግና ቀልጢፉ እዩ መፍትሒ ዘምፀ። እቲ መፍትሒ ግን ንኩላትና መፍርሕን ኣመና ዘጭንቕን እዩ ዝነበረ። ፅባሕ ኣብ ቅድሚ ዕዱም ካብ እንዋረድ ንሰምሃል ክትሰትረና ንሕተታ በሎም። ኩሉ ሰብ ኣይተፀበየን ነይሩ። ግና ድማ መማረፂ ይነበሮምን። ኣቦኡን ኣዲኡን ከምኡ እውን መሓሪ ናብ መደቀሲ እየመፅዮም ልመና ጀሚሮም።
ካባኺ ወፃኢ እናሓቶ ሰብ የለን ምእንተ ውላድ ተለመነኒ ኢለና ንማማ። ኣብዚ ሰዓት ኣነ ካብ መጠን ንላዕሊ ክጭነቕ ጀመርኩ። ገበርቲ ጽቡቕ እዮም ግና ናብ ዘይደልዮ ህይወት ክኣቱ ከዓ ኣመና ተጨኒቐን ፈሪሐን። እዚ ውሳነ ንበይነይ ክውስኖ ይደለኹን ምክንያቱ ወለደ ኣለውኒ። ንወለደይ እዚ ነገር ክነግሮም ደለኹ ግና ወለደይ ኣብ ገጠር ስለ ዝነብሩ ነዚ ነገር ከማኽሮም ክድውለሎም ኣይክእልን ምክንያቱ ኔትወርክ ኣይሰርሕን። ኣብዚ ሰዓት ኩሉ ውሳነ በይነይ ክውስኖ ከበደኒ። ንማማ ድሃብ እውን በጃኽን ማማ ነዚ ነገር ኣነ ክገብሮ ኣይክእልን ምክንያቱ ቀዳማይ ስድራይ ይፈልጡን ብዘይ ንሱ ድማ ቀልጢፈ ዝውስኖ ውሳነ ስለ ዝኾነ ኣመና ፈሪሐ ኢለ ክልመነን ጀመርኩ። እንተ ማማ ድሃብ ግና ቅልጥፍ ኢለን ድላይ ክኽንበክ ኢለናኒ። ሕዚ ከዓ ክልተ ልቢ ኮይነ ምክንያቱ ኣነ ጓል ድኻ እየ ገንዘብ እንተ ደኣ ሂቦምኒ ህይወተይ ክቕይር እየ። ስለዚ ክልተ ልቢ ኮይነ ድማ ገንዘብ እንተ ደኣ ሓቲተዮም ገዛና መሓገዝኩ ኢለ ክሓስብ ጀመርኩ። ድሕሪ ብዙሕ ሓሳብን ጭንቀትን ድማ 100,000 ንገዛ ይሓቡለይ ግና ኣብዚ ሓዳር ክጸንሕ ኣይደልን በልክዎም። መሓሪ ደሓን ሰምሓለይ ጥራሕ ንጽባሕ ስዘርና እምበር ድሕሪ ወርሒ ፍትሕኩም ባዕለይ ክውድአልኩም እየበለኒ። ኣብዚ ሰዓት ገንዘብ ንስድራይ ክህቡለይ ስለ ዝደለኹ ሕራይ ክብል ንመርዓይ ተሰማማዕኹ። ድሕሪ እዚ መርዓ ተፈጺሙ ብጽቡቕ ኩነታት ተወድአ። ድሕሪ ወርሒ ፍትሕ ትደሊ ዲኺ ኢሉ መሓሪ መፂኡ ሓተተኒ። እንተ ኣነ ግና ንኣቤል ፈትዮ ስለ ዝነበርኩ ድሕሪ ወርሒ ክፋታሕ ኣይደለኹን ኖ ኣነ ነቲ ፍትሕ ድልውቲ ኣይኮንኩን በልኩ። ኣቤል እንትሕተት እውን ንዓይ ከም ዝፈትወንን ምሳይ ሓዳር ክቕፅል ከም ዝደለየን ተዛረበ። በዚ ምክንያት ድማ ምስ ኣቤል ድሮ 7 ዓመት ጌርና ጓል 6 ዓመትን ጓል 3 ዓመትን ክልተ ጓላት ወሊድና ምዉቕ ናብራ ጌርና ኣፍታ ውሽጢ ወርሒ ንኽንፋታሕ ዝነበረ ዕላማ ናብ ናይ እማን በገጣሚ ዝተመልአ ፍቕራዊ ሓዳር ጌርናዮ። መወዳእትኡ ፍቕሪ ስዒሩ እቲ ናይ ኣጋጣሚ ፍቕሪ ናብ ትኽክለኛን ናብ ጽቡቕን ሓዳርን ተቐየረ። ተመስገን። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹም እውን ኣብዚ ዛንታ ሓሳብ ርእቶ እንተ ደኣ ሃሊኩምን ኣብ ናይ ኮመንት መጽሓፍ ቦታ ሓሳብ ርእቶኹም ክትገድፉልና ትኽእል ኢኹም። ነዚ ቻናል ሓደሽቲ እንድሕር ዳ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ነዚ ዛንታ ላይክ ምግባር ኣይትሕመቁ እንዳበልኩ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝነበርኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።